ሰላም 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 እዚ ትግራይ ኢንተርቴይንመንት ሴንተር እዩ ባትና በብመዓልቱ ምእንታን ክበጽሕኹም ሰብስክራይብ በመግባር ጀምሮ ደቂ ዓደይ ሓላላት ክቡራንን ክቡራትን ናይ ሎማዓንቲ ኣጀንዳና ኣብ መእተዊ ከም ዝረኣኽሞ ብዛዕባ ጉዳይ ጃንን ጆን ዳንኤልን ይክኸውን ብዝርዝር ክንርኤና ምሳና ጽንሑታ ጆን ዳንኤል ኣስታት 2.9 ሚልዮን ፎሎወራት ዘለዎ ቲክቶከር እዩ። ብተመሳሳሊ ቲክቶከር ጃን ድማ ኣስታት 2.7 ሚልዮን ፎሎወራት ኣለዋ። እዞም ክልተ ዓበይቲ ቲክቶከራት ኢትዮጵያ ቅድሚ ሕዚ ፍቅረኛታት ምንባሮም ንማንም ዝሕባእ ኣይኮነን። ሎሚ ግን እዞም ቲክቶከራት እዚ ዝስዕብ ምሽጥር እናውፁ ይርከቡ። ብጃኒ ድማ ክንጅምር ኢና። ቲክቶከር ጃኒ ምስ ጆን ዳንኤል ኣብ ዝነበረትሉ ግዜ ጆን ዳንኤል ብጣዕሚ ከም ዝድብድባን ኣካላዊ መጥቃዕቲ ከም ዘብፅሐላ ዝነበረን ንመጀመርታ ሓበረት። ብተመሳሳሊ ድማ 2.7 ሚልዮን ፎሎወር ዝሓዘ ኣካውንታ ብጆን ዳንኤል ከም ዝተዓፀወን ጆን ዳንኤል ቅድሚ ሕዚ ኣካውንታ ናይ ምዕፃው ኣመል ከም ዘለዎ ሓቢራ እያ ጃኒ። ርእይቶ ጃኒ ስዒቡ ሓሳቡ ዝገለጸ ቲክቶከር ጆን ዳንኤል ድማ ምስ ጃኒ ድሕሪ እስር ቤት ርክቡ ከም ዘቋረፀን ይልቁንስ ጃኒ ተኣሲሩ ዋላ ከም ትመጾ ዝነበረት ብተመሳሳሊ ድማ ሕዚ ምስ ኣዶናይ እናሃለየት ኣብ ጎንደር ኮይና እውን ኣብ ሽንቲ ቤት ተሓቢኣ ከም ትድውለሉ ነበረት ንተኸታተልቱ ሓቢሩ እዩ ጆን ዳንኤል። ብተመሳሳሊ ድማ እዚ ርእይቶ ኮኔልካ ንዓይ ካብ ስራሐይ ንምዕንቃፍን ሓሳበይ ንኸየስምር ንድሕሪት ምምላስን እምበር ኣነ ኣደይን ሓፍትን ዘለዋነ ስለ ዝኾንኩ ጓል ዘኽብር እየ ክብል ድማ ጆን ዳንኤል ተሰሚዑ እዩ። ቤተሰቦች ቀድሞ ያለቀሰ ሁሉ ተበዳይ አይደለም። የጃኒን ህይወት ላለመበጥበጥ ሪሌሽንሺፕ ላለመበጥበጥ ዝም ብዬ ነበረ። ብዙ ነገር ዝም ብዬ ተቀብዬ ነበር። አሁን ግን እያንዳንዷን ነገር በማስረጃ አሰማችኋለሁ። ይሄ ጎንደር ሆና ደውላ ያወራች ነው። ስሙትና ቀጥላለሁ። 2 ሴት እህቶች አሉኝ። 2 ሴት እህቶቼን ሌላ ወንድ እንደዚህ ቢያደርግብኝ ምን እንደማደርግ አውቃለሁ። በእህቶቼን እንዲደርስ የማልፈልገውን በሌላ ሴት ላይ አላደርግም። ብድሕሪ እዚ ናይቶም ቲክቶከራት ዛዕባ ኣጀንዳ ምስ ኮነ ኣብ ክልተ ዓበይቲ ናይ ላይቭ ፕሮግራማት ኣትዮም ዝርዝር ነገር ከረድኡ ሞኪሮም እዮም። መጀመርያ ኣብ ናይ ጆኬር ላይቭ ኣትዩ ዝተረኸበ ቲክቶከር ጆን ዳንኤል ኣነ ንጃኒ ክፍለየከ ምስ በልክዋ ዓርሳ ክትጥፍእ ሞኪራ ኣነ ኣድሒነያ እምበር ኣነ ንጃኒ ኣብዩ ዘይገበርክዋን ክብል ተሰሚዑ እዩ። 100,000 ፎሎወር ኣብ ዝነበሩሉ ላይቭ እዚ ዝተዛረበ ጆን ዳንኤል ብዙሓት ድማ ናቱ ሓሳብ ደጊፎም ሓዲሮም ነይሮም። እስከለቀቀው ቪዲዮ እስካስቀመጥከው ቪዲዮ እሱ ማብራሪያ ስጥበትና እኔም መጠየቅ ያለብኝን ነገር ጠይቃለሁ። እሺ ከቁስሉ ጀምር። እጇን የተቆረጠውን አይተዋል አይደለ? የእጇ ነው የሚቀጥለው። ትከሻዋ ጋር ማለት ነው የተቆረጠው። አንድ ያሳይቻ አነሳዋለሁ። ከተጣላን ራሴን አጠፋለሁ አለችኝ። እንለያይ አልኳት። ከተጣላን ራሴን አጠፋለሁ ከመስኮት ዘላለሁ አለችኝ። ከዛ በኋላ ልዘል ስትል ይዤ አምጥቼ አስቀመጥኳት አልጋ ላይ። ኖ ሳልገባ ከመታሰሪ በፊት ነው። የሆነ ነገር ተፈጠረ ማለት ከሆነ ብቻ የሆነ ነገር ሌላ ነገር ማውራት አልፈልግም። ተፈጠረ በቃ እንለያይ አልፈልግም መቀጠል አልኳት። ከተለያየን እዘላለሁ አለችኝ። ከዛ አስገብቼ እሷ ቤት ነው እንደውም ሩም አስገብቻት። ከዛ በኋላ በቃ ሀሳብን አትቀይርም አለችኝ። አዎ አትቀይርም። ተነሳችን አውጣችና ሩሟን ቆልፋብኝ ውጭ ወጣ ቢላ አንስታ እጇን ቆራረጠችው በቢላ። አሳይሃለሁ። ይኸውልህ እጇንም ታቱንም ታየዋለህ።
ድሕሪ ዝፍጻሜ እቶም ኣብ ላይ ዝነበሩ ሰባት ናይ ጆን ዳንኤል ሓሳብ ከም ቅቡል ድሕሪ ምውሳዶም እቶም ቲክቶከራት ብጽባሒቱ መጺኦም ችግሮም ብንግግር ከም ዝፈትሕውን ከም ዝተዓረቑን ነጊሮምና። ብድሕሪ ድማ ቲክቶከር ጃኒ ስመይ ከጽሪ ደሊ እየ ኢላ ኣብ ናይ ዩኒ ማኛ ላይቭ ኣትያ ሓድሽቲ ነገራት ተዛረበት። ጆን ዳንኤል ውዒን ዝበልክዎ ሓሾት እዩ። ቢትሮ ስብርባሪ ናይ ገዛይ እዩ ዝውዕኒ ዝበለት ጃኒ ብተመሳሳሊ ጆን ዳንኤል 1 ሚልዮን ዋላ እንተሃበኒ እቲ ቅርሺ መሊሰሉ እየ ክትብል ድማ ተሰምዐት ጃኒ። ብተመሳሳሊ ጃኒ ኣዶናይ ነዚ ነገር ከም ዝፈልጥን ሰባት بجيجا يردوه كم زلون حبرت አዶናይ ይሄው በመታየው ጉዳይ ነው አደራብረውን እንግዲህ ሶሻል ሚዲያ ላይ እንደምናየው በጣም ጥሩ ፍቅር ላይ እንዳላችሁ ነው እንደምታሳዩንም ማለት ነው። ጥሩ ነገር ላይ ናችሁ። እግዚአብሔር ለቁም ነገር ያብቃችሁ ነው ማለት ያንን አደራ ለማለት ነው። በመሃል እሱም የሚሰማው ስሜት ይኖራል ብዬ አስባለሁ። በዚህ አጋጣሚ ያቃል ምንም ኖርማል ነው እሱ ያቃል ባክ መኪና ምናምን እያሉ ነው መሰለኝ። የ1 ሚሊዮኑ 1 ሚሊዮኑ ደግሞ ጀስት እኔ ጋር ብሩ እንዲቀመጥለት ፈለገ። እኔ ብር አጥቼ ምናምን አይደለም ሆነ ለመናገር ሜቢ እሱ ወሬውን ለማጣፈጥ ወዳታለሁ የሚለውን ቃል ለመግለጽ ይሆናል እንደዛ ያለው። ብር አጥቼ አይደለም ግን ተጠቀምኩት። ጀስት የሱን ብር ተጠቅሜዋለሁ። ኦኬ ከዛ ኖርማል ሲወጣ ሰጠሁት ማለት ነው። ጀስት አለ ይኖረዋል። ምክንያቱም ሌላ አብራችሁ ነበራችሁ እንዴ? እንዲያውም ላይቭ ላይ አንድ የተለቀቀ አይቼ በሳቅ ስሞት ነበር። አሁን እሱ ተለቆብን ነው። ማን ይልቀቀው የማውቀው ነገር የለም። ተለቀቀ። አሁንም ሌላ ቪዲዮ ይኖራል እሱ ጋር በእርግጠኝነት ኦፍ ኮርስ አብራችሁ ድሕሪ ቃለ መጠይቅ ናይ ጃና አካውንት ኣስታት 924,000 ፎሎወር ዝነበሮ ኣካውንታ ድማ ብድጋሚ ተዓፀወ። እዚ ድማ ካብቲ ቅድሚ ሕዚ ተዓፅዩ ዝነበረ ኣስታት 2.7 ሚልዮን ፎሎወር ዝነበረ ኣካውንት ተወሳኺ ኣካውንት ምዃኑ እዩ። እዚ ድማ ጃኒ ብተኸታተልቲ 2 ኣካውንት ተዓፅዩ ኣሎ። ዝተፈላለዩ ሰባት ኣብ ዙርያ እዚ ዝተፈላለየ ርእቶታት እንትህልዎም ኣብዚ ሓሳብ መልዓሊ ነጥቢ ግን ጉዳይ ኣዶናይ ነይሩ። ኣዶናይ ኣብዚ ግዜ እዚ ዝተፈላለዩ ናይ ጽምዋ ስቶሪታት ናብ ማሕበራዊ ሚድያ እናለቐቐ ተራእዩ እዩ። ድሕሪ 2 መዓልቲ ፖስት ናይ ዘይምግባር ቻሌንጅ ድማ ትማሊ ንመጀመርያ ግዜ ሰብ ንእግዚአብሔር ከኣምን ከም ዘለዎን ሰብ ክገብሮ ዝኽእል ምእማን ጥራሕ ምዃኑ እዩ። ብፈተና ዝሓልፍ ሰብ ብዝጌር ዝተባረኸ ምዃኑ ዝገለጸ ኣዶናይ እዚ ድማ ከም ዝቐጽለሉ ሓቢሩ እዩ። አንዳንዴ ፈተና ሲበዛባችሁ ማለት ነው ወደ በረከታችሁ ስለተቃረባችሁ ነው። ግን ደግሞ በረከታችሁ እንደተቃረበ ለማወቅ ከመንፈሳችሁ ጋር ቀረቤታ ያስፈልጋችኋል። ከእግዚአብሔር ጋር መቅረብ ይኖርባችኋል ማለት ነው። እኔ ከምታስቡት በላይ ከእግዚአብሔር ጋር ቅርብ ነኝ። ያ ስለሆነም የሆነ ፈተና ሲመጣብኝ ያ ፈተና ጊዜያዊና የሚያልፍ እንደሆነ አውቃለሁ። ባዝንም ከልቤ ከውስጤ አይደለም የሆነ ድሕሪ እዚ ድማ ሰባት ኣብዚ ጉዳይ ኣድሂቦም ዝተፈላለዩ ርእቶታት እናሃቡ ይርከቡ። ናታትኩም ርእቶ ኸ እንታይ እዩ? ኣብዚ ጉዳይ መን ይተሓተት ትብሉ? ርእቶኹም ኣብ ኮመንት ጻሕፉልና። ሰሰናይ ንዓኹም።